መስፍን! መስፍን! ኤታንጊ። ዋ፣ እታ በጃኻ ኢለካ ሓንሳብ ጽናሕ በጃኻ። ክሸይን እንደ እንተኾይነ ኢላ ክትጸንሕ። ዋ፣ እሞ ዘይነቐጸ? ኣይንቀጽ። መብሽንቲ ዶ ተነፊሓ ክመውት ኮይኑ? ሽንቲ እኮ ትንፋስ። እሞ ኣነ ክትጉልበተይ ኣይትሓስበለይን ዲኻ? ኣንቲ ሰበይቲ፣ እሞ ንስኺ ካልኣይ ግዜ ከይትውልውሎ ክትብልሲ ንዓይ ብሽንቲ ተነፊሓ ክመውት ደሊኺ? ባዕልኻ ትፈልጥ፣ ክሳዕ ዝነቅጽ ትጸንሕ። እፋይ! እንታይ ኮይኑ ዘይነቐጸ? ዶ ከማኺ ከሸውሸውሸው ኢሉ ስጋብ ዝነቅጽ ኢኺ ደሊኺ? ምራን። ብምራን ገይሮም ሕምድ ይውዓሉኻ ኣንታ ሕሙድ። ትስሕቁ ኣለኹም? እዚ ድፍረት እዚ እዝግዮ የብል እምበር የስሕቕ። ጥበብሲ ሽወያ ኣግሪምና ወላሂ። ገሪሙካ ስሒቕካ። እሰይ፣ ገረመውን ግርማዊትን ስንበይንኹም ኢኹም። ኣዴና፣ ዓጻ ዓጾ ናይ ዓጸባይ ትግበርዮ። ንሕና ደኣ እሞ እንታይ ኣቢስና? ተደሊኺ ንዕኡ በልዮ። ኣነ ደሃብ ኣነ ካብ በዓል ነገረይ ንላዕሊ እቲ ንዕኡ ሓጊዙ ዘዳኽር እዩ ቅጭ ደምጻኒ። ቁሩብ ከይትሓፍሩ እንዲኹም። ንቕጽ ከም ምራን ኢሉ እንዳጸረፈንስ ኣብ ክንዲ ንዕኡ ዓይንኻ ዓይንኻ ትብሎስ ከም ውኻሩ ክክክክክክክክ እንዳበልኩም ትውቅኹ። ወከኽቲ። ኦ፣ ኣድጊ ፈሪሖምሲ ንጠይቂ ቅጥቅጡ ዝበሃል እኮ ከምዚ እዩ። ኣድግኹም፣ ጠይቅኹም፣ ኩልኹም ሓደ ኢኹም። ይሄ ተሓንጣል፣ እንታይ ደኣ ንበይንኻ እንዳዛረብካ ትኸይድ? ወይ ዘረባ፣ ወረ ጨርቀይ ከይደርቢ ፍራሕ። ይሄ እንታይ ተረኽበ? ይገርም እኮ እዩ። ሓደ ዝፈልጦ ሰብ ሓሚሙ ኣብ ኢመርጀንሲ ኣትዩ ኣሎ እብሉኒ እሞ፣ ኣነ ኸኣ ኣንጊሀ ክሪኦ ከደልካ። ይሄ እሞ ስኢንካዮ ዲኻ? እንታይ ክስእኖ ደኣ፣ ትወርድያ ከልኪልኒ። ኣብኡ ኸኣ ርኢኻ ኣለኻ ምስ ኣንስቲ ትምለሲ። ኣይትወክኒ፣ ኣይግድሰንን ንዓይ፣ ኣነ ተኣዚዘ እናበለ ከዳፍአን፣ ንሳተን ድማ፣ ኣንታ በጃኻ፣ ኣንታ በጃኻ፣ ወይ ካብ ርሑቕ ኢና መጺእና፣ ኣንታ በጃኻ እንታይ ጌርናካ እናበላ ኣብኡ ክጨቃጨቁ ጸኒሖም። ይሄ እሞ ስለምንታይ ዘየእትዋ? ሓንቲ ዝኣፉ ኣይነቐጸን። ሕጂ ተወልዊሉ፣ እተን ናይ ጽሬት ከኣ ከም መዓት ሃኒአን ይብለን። ንሳተን ድማ፣ እዋ፣ እሞ ነቒጹ እንድዩ? ኣንታ ሓወይ በጃኻ ነቒጹ እንድዩ ተበልኦ፣ ኣይነቐጸን። እቲ ውሽጢ ጸሓይ ስለ ዘይኣትዎ፣ ኣይነቐጸን ኢሉ ቅድሚ እቲ ሲሚንቶ ነቲ ሰብ ኣብቲ ጸሓይ ገቲሩ ኣብኡ ኣንቂጽዎ ብለካ። ሃየ። ኣነ ኸኣ ቁሩብ እቲ ሆይሆይታ ዝግ ምስ በለ፣ ምስቶም ብኢመርጀንሲ ዝረኣዩ፣ ምስኦም ጽግዕ ክብል፣ ንሱ ኸኣ ኣብኣ ከሎ እንዚኣ ገይሩ ሒዙ፣ ንስኻ ሕሙም ዲኻ ኣይብለንን? ዳዒታኻ ንነብስኻ ግበረልካ፣ ኣነስ ሕሙም እመስል? እሞ ሕሙም እንተዘይኮይንካ ደኣ ምስቶም ሕሙማት ክንርኢ ኢና ኢሎም መጺኦም ሞባይል ዝሰርቁ ኢኻ ኣይብለንን? ሓንጣል ኣብሾ፣ እሞ እንታይ ገበርካ? እምቧ፣ ከምዚ እምባጋሮ የለን፣ ወጠጥ። ደሓር እቲ ሰብ፣ እቲ በጻሒ ክርኢ ዝመጸ፣ ሕሙም ክርኢ ዝመጸ፣ ኣንታ በጃኻ፣ ኣንታ በጃኻ ንዓና ከይተባላሽወልና፣ ኣንታ በጃኻ ንዓ ኪደልና ኢሎም ርኢኻ ኣለኻ ዘምጻኒ ከይገበርኩ፣ ደፊኦም ሰዲዶምኒ። እንታይ ድዩ መሲሉካ? እቲ ጸገም ናይ ዋርድያ ዘይኮነ ናይ ኩሉ እዩ። ንስኻ እውን ኣብኣ ስራሕ እንተትጅምር፣ ሰሙን ከይሰራሕካ በጻሕቲ ክትክልክል ዘይኮነስ ባዕልኻ ዓራት ሒዝካ ምተበጻሕካ። እንታይ ማለት እዩ? እንታይ ማለት ዶ? ኩሉ በጻሒ ነታ ንሱ ዝደልያ ጥራይ እዩ ዝሓስብ። እቲ ዋርድያ ግን ካብ ፈቐዶኡ ዘዝመጽዎ፣ ገለ ሰንቢዱ ዝሓርቕ፣ ገለ ስነ ስርዓት ዘይብሉ፣ ገለ ኸኣ ንዓይ ዝጠዓመኒ ዝብል ከስተናግድ እዩ ዝውዕል። እሞ ንሱ እኮ ፈትዩ ድዩ ዝኣተዎ ዝኽፈለሉ ስርሑ እዩ። ሓንጣል፣ ሓቂ እባ ንዛረብ። ኣሽንኳይ ዶ ካብ ዝተፈላለየ ስድራ ቤት ዝመጹሲ፣ ናይ ሓንቲ ስድራ ቤት ባህርያት፣ ወረ ካብ ሓንቲ ማህጸን ዝወጹ ደቅና እንዲና ደኣ ምጽዋሮም ስኢንና ዘለና። እቲ ዋርድያ ኩነታት ስርሑ ፈሊጡ ኣዝዩ ዓቃል ዘይምዃኑ እዩ ደኣ እምበር፣ በቲ ሓደ ወገን ደኣ ሓቂ እዩ። ተኸለ ሓቂ፣ እንታይ ጥቓ ሓቂ፣ ጥቓ ሓቂ ይበጽሐኒ ንብለካ ኣለና። ኣታ ናይዚ እንጣጢዕ እዚሲ በይኑ እዩ። ኣብኡ ዝደቀሰ ሰብ ስለ ዝነበረኒ ብዙሕ ግዜ እየ ተመላሊሰ። ሃየ። ፈሪሃ እግዚኣብሄር ዘይብሎም ገለገለ መንእሰያት ሕሙም ዝብጻሕ ኣለና ኢሎም ክንደይ ገንዘብን ሞባይልን ዘይሰረቑ። ካብ ሕሙምስ ሞባይል ክሰርቁ? ኣንታ ነዛ ትንፋሶም ከ እንታይ ሒዞምላ? ሓንጣል፣ ሕማቕ ሰብ ደኣ እንታይ ዘይገብር? ይትረፍ ካብ ሆስፒታላስ ካብ ቤተክርስትያን እንድዮም ዝሰርቁ ዘለዉ። ሓቅኻ እውን። ስማዕ እስከ፣ ኣንታ ኣነ እኳ ዝገርመኒ ዘሎ፣ እቲ ጥዑይ ዝነበረ ስነ ምግባርናን ክብርታትናን ባህልናን ሲ ይብሕጎግ ምህላው እኮ እዩ። ሕጂ እቲ ዋርድያ ሲ ስለምንታይ እዩ እናዘንጠለ፣ እናዳፍአ፣ እናተጻረፈን ሰብ ዘበሳብስ? ሓቅኻ። እዚ ተርእዮ እዚ ኣብ ሆስፒታላት ጥራይ ዘይኮነ፣ ኣብ ገለገለ ኣብያተ ጽሕፈታት ዝርከቡ ዋርድያታት ልሙድ ኮይኑ ኣሎ። ንበዓል ጉዳይሲ ብኽብሪ እንታይ ክሰምዓካ፣ ንመን ደሊኻ፣ እንታይ ክሕግዘካ ኣብ ክንዲ ምባልሲ፣ ተመለስ፣ ርሓቕ፣ ኣብ ቅድመይ ከይትቐርብ፣ ውጻእ ዝብሉ በዚሖም። እወ፣ እቲ ወደይ፣ ጓለይ፣ ሓወይ፣ ሓፍተይ፣ መዓረይ፣ ሓላለይ እኮ እዩ ዝበርስ ዘሎ። ኣንታ ወጻኢ ሃገር እኮ እቲ ዝገርምሲ፣ ፕሊስ፣ ሶሪ፣ ቴንክ ዩ ዝብላ ቃላት ብኽታበት ከም ዝተዓደልወንሲ ነዚአን ክትሰምዕ ኢኻ ትውዕል። ቁሩብ ድፍእ ዘበለካ ሶሪ፣ ኣቐዲምካ ዘሕለፍካዮ ቴንክ ዩ፣ ክሓተካ ንዝደለየ ፕሊስ ከየቐደሙ ብፍጹም እኮ እዩ ዘይዛረብ። እሞ እዘን ቃላት እዚኣተን እኮ ኣብ ኩሉ ቋንቋታትና እየን ዘለዋ። ይቕሬታ፣ ብኽብረትካ፣ የቐንየለይ ማለት ዶ ኣይኮነን? ናይ ዝሃለዋ መዓስ ኮይነን ክንጥቀመለን እኳ እዩ ዘለና። በጃኻ፣ ብኽብረትካ፣ ተጋግየ ኣብ ክንዲ ምባልሲ ጎኒጹካ ንዝኸደስ ይቕሬታ ከይብለካስ ተመሊሱ ኻይ ብዓይኑ ዝገንሓካ። እወ፣ ንዝወደቖ ንብረት ኣልዒልካ ዝሃብካዮ እኮ እዩ ኣብ ክንዲ የቐንየለይ ፋዕ ኣቢልካ ዝኸይድ። ኣንታ እዞም መንእሰያት እኮ ርኢኻ ኣለኻ፣ እቲ በቦታትናን በቦሓጎታትናን ዝነበረ ክብርታትን ባህልታትናን እኮ እዮም ኣብ ክንዲ ዝዕቅብዎ ርኢኻ ኣለኻ፣ ህልም ዘብልዎ ዘለዉ። በጃኻ ኢለካ ንመንእሰያት ጥራይ ንወንጅል። እዚ ኣካላቢትኒ ዝበልካዮ ዋርድያ እኳ ሰያብ እዩ። ንደቅናሲ እንታይ ኣብነት ኢና ንኾኖም ዘለና? ሓቅኻ። ኣንታ ሰያብ ተውርኻ ኾይ፣ ወረ ኩሉ ዝፈልጥ። ስለዚ የእዳውና ኣብ ካልእ ሰብ ዘይኮና ክነዋጣውጥ ዘለና። ኣነኸ ንደቀይሲ ጥዑይ ስነ ምግባር የውርሶም ዶ ኣለኹ? ዋላሲ ክብርታት ወለደይ የብርስ እየ ዘለኹ ኢልና ሓሲብና ዶ ንፈልጥ? ኣነ ሓንጣል፣ ኣነ ናይ ካልእ ኣይፈልጥን። ኣነ ተቐጺዐ ዓብየ። ብስነ ስርዓት ተሃኒጸ፣ ንደቀይ ድማ ብስነ ስርዓት የዕብየ። ኣየ እዛ በደል ዋና ስኢና ትነብር ድዮም ዝብሉ? እዚ ካላቢትኒ ዝበልካዮ ዋርድያ እውን እኮ እንተ ንዝሓቶ ነርና ከምዛ ንስኻ ዝበልካዮ ምበለ። ኣታ ናይዚ ሚትሪንግ እዝስ ንበይኑ ይብለካ ኣለኹ። ኣንታ ምስዚ ዘሎ ጠራዕራዕ እኮ በይኑ እኮ እዩ። እዚ ይብለካ ኣለኹ። ዘረባ ዘየዕርፍ ከምዛ ጣንቲዩ ምኒን ይብል ኣንታ። ጓይ ባር ጅማሬ ኢኻ ረእዮ። ዋይ፣ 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 ዋይ። ኣታ ደኺመ ብእግረይ እኮ እየ መፅየ። ንዓስ፣ ንዓስ ክኸፍል። ኢማ ድሃብ፣ ማዕለሽ፣ ኣሕሪቕናኪ መስለኒ። ሳምሒና፣ ተጋጊና በስ። ዋ፣ እንተኾይና ኢና ንጋገ። ሰሓቕ እኮ ብሃንደበት ዝመጽእ እምበር፣ ፈሊኻ ተምጽኦ ወይ ከዓ ጸሊእካ ትኽልክሎ ኣይኮነን። ዋ፣ ዋሓጥየ እንተበልክዋስ ትጎስሞ። መሊሽካ ከዓ ትውስኽሉ ኣለኺ? ዑስማን እንተሰሓቐስ የጸብቐሉ እኳ። ንስኺ ደኣ እንታይ ዶ ካባይ ትሕሺ ኢኺ? ኣነ ምራር፣ ንስኺ ኸኣ ቆርበት። ከማያ። ስቕ በል እስኪ፣ ምሳኺ ተዛረቡ። ምራ። ንስኺ ኸኣ ቆር። እወ፣ መልእያ፣ ኣነ ኸኣ ክምልኣ። ንከባበር እባ። ዋ፣ ኣነስ ዘይኮም እየ ደልኩ። ስምዒ እስኪ ስምዒ። ዋ፣ ስምዒ ኸኣ ብለኒ፣ ስምዒ እንተብካ። ኣታ፣ ቁሩብ ፈሪሃ እግዚኣብሄር የብልካን ድዩ? እንታይ እግዚኣብሄር? ደሓን፣ ንሱስ ኩሉ ርኢ ኣሎ። ሰብ ተመልስሉ እምበር፣ ባዕሉ ዲኻ ክመጸካ ደሊኻ? ኣንታ፣ ቁሩብ ኣይትሓስብን ዲኻ? ወጋሕታ ብቁሩብ ናሳሒታ እንዳተሃረምኩ ተደቢረ ዘጽርኽዎስ ንስኻ ክተባላሽዎ? ሰበይቲ ወይ ጓል የብልካን ድዩ? ኣደይ ነበርህልካን? ኣደይ ዳ፣ መስፍን እኮ ተወሊዱ ኣይኮነን ኣብዛ መሬት መጺኡ። ብኸመይ ዳ መጺኡ? ምሽ ኣለካ፣ ካብ ብዙሓት ኣጅናን ኣካላት ሪኢኻ ኣለኻ፣ ኣጋጣጢሞም እዮም ሰሪሖማ። ረቢ ዛረበካ ዑስማን እዩ። ደሓን፣ ኣንታ ተጻረፍካ፣ ኣንትን ተሓጒስክን ክሳብ ሓሳብ ኩርምትኽን ዝረአ ዝሰሓቅክንን ጽባሕ ንጎየና ክመናና። ኣነ ኸ ምንታይ ካ ውዒለ? ባዕልኺ ትፈልጢ? እንታይ ኢኺ ጉድለትኪ ናብ ሰብ ከተጸግዒ ትደሊ? እዚ ገዛ እዚ እኮ ትማሊ ምሸት እዩ ጸርዩ ክሓድር ነይሩ። ሕጂ እኮ ናይ ዓማዊል ዘንገድሉ ሰዓታት እዩ። ንዓኻ እሞ እንታይ ሸገረካ? መን ትበሃል ንስኻ? እንዳ መሳፍንቲ ዓርኪ ሓንጣል ኣባ ዳህሪ ይበሃል። ኦ፣ ኣባ ዳህሪ ዶ ዋላስ ኣባ ጓህሪ? ራስን እዩ። መደናገሪ ዶ? ዋይ! ኦፋይ! ዋይ! እንታ እዚ ሰራቒ ኸ እንታይ ኮይኑ እዩ? መን እዩ? ርእዮ እንዶ። መስፍን መደናገሪ። ረበ። ርሑቕ ከይከድና እዚ ጌርካዮ ዘለኻ ዘይጥዑይ ስነ ምግባር እዩ። ይህ እንታይ ኮይኑ? ወስለምንታይ ነቲ መስፍን ዝብል ስም መደናገሪ ዝብል ቅጽል ወሲኽካሉ። ኣነ ብዙሓት መሳፍንቲ ስለ ዝፈልጥ ንመፍለይ ኢለ እየ ተጠቒመሉ። ንመፍለይ እንተ ደሊኻ ደኣ መስፍን ደላላይ ወይ ስም ኣቦኡ ወይ ከኣ ጥዑይ ቅጽል ዘይትጥቀም። ደቅኻ ነዚ እንተሪኦሞ እኮ ኣብ ርእሲ ንመስፍን ከምኡ ዝብልዎ፣ ነቶም ኣዕሩኽቶም እውን ከምኡ ከም ዝጥቀሙ ክትፈልጥ ኣለካ። ደሓር ኣብ ዘይተደልየ ባእሲ ክወድቁ እዮም። ስማዕ መብሬ፣ ኣነ ኩላቶም ኣብ ኮንታክተይ ዝሰፈሩ ርኢኻ ኣለኻ፣ በቲ ናይ ባህርያቶምን ጠባያቶም ቅጽል እየ መዝጊበዮም ዘለኹ። ንኣብነት ርኢኻ ሕጂ፣ ኣንጎሶም ቁጥሚ፣ በርሀ ጉሒላ፣ ሄዋን ዓጃው፣ ዮናስ መዘርባዕ፣ ዝፋን ሃላይ። በቃ፣ ኩሎም ንስኻ ትፈልጦም ሲ ሰባበር እዮም። በዓል ንስኻ ደኣ እሞ፣ ረስከ፣ መብሬ እንደ ልቤ፣ ቦኽረ ለባም፣ ሙሴ ትጎ፣ ሳራ ርግቢ። ኣታ ዋዛ ሰብኣይ መሲልካ መብሬ፣ ንሰብ ርኢኻ ኣለኻ፣ ንሰብ እንተሃብካዮ ናቱ፣ ሰብ ይሕጎስ፣ ክርስቶስ ይፈቱ እዩ ተባሂሉ። ስምና ቅድሚ ሓቀኛ ባህርያትና ምፍላጡ ስለ ዝወፅእ ሓሶት እኮ እዩ። ከመይ? ስም ይመርሕ ጥዋፍ የብርህ ዶ ኣይኮነን ዝበሃል? ኣታ ንኣብነት ርአ ሕጂ ንመስፍን ወለዶም ከምቲ ዘገብርዎም ዝነበሩ መሳፍንቲ ክኾነሎም ኢሎም መስፍን እኳ እንተበልዎ፣ ንሱ ግና ርኢኻ ድኻን መደናገርን ኮይኑ። ኣንታ ኩሉ ዝኾነ ሰብሲ ንስሙ ዝመስል የለን ይብለካ ኣለኹ። ክንደይ ብሩኽ ዝስሞም ሰይጣውንቲ፣ ቅዱሳን ዝስመን ኣጋንንቲ ይፈልጥ እኮ። እሞ ሕጂ ኣነስ ንስመይ ኣይመስልኒ? ንስኻ ደኣ መብራህቲ ጸገማት። ኣንታ ሓደ ሓደ ሰብ ደኣ እሞ ኣይሰኣኖ ድዩ? ሳጓ ወይ ድማ ከምዚ ኣብ ሞባይለይ ኣስፊረዮ ዘለኹ ቅጽል እንተኾይኑ ግና ድሕሪ ሓቀኛ ባህርያት ምፍላጡ ስለ ዝወጽእ ርኢኻ ኣብዚኣቶም ጌጋ የለን። እሞ ሕጂሲ እዚ ኣብ ሞባይለይ ተጠቂመሉ ዘለኹ ሓበሬታታትስ ሓቀኛ እዩ ትብለኒ ኣለኻ ማለት እዩ? ከመይ ደኣ? ንሰብ እኳ ርኢኻ ኣለኻ፣ እቲ ሓቀኛ ባህርያቱ ኣብኣ ከተስፍሮ ኣለካ። ከጋግየካ እንድሕር ከመይ ጌርካ ክትፈልጦ? ዶ በል ንፋስካ የልክየና። ሕጂ ናበይ ኢኻ? ሕጂ ደኣ ስማዝጊ ኦሮማይ፣ እቲ ሕሙም ካልእ መዓልቲ ክርእየ፣ ሕጂ ናብ ስርሐይ እየ ዝኸይድ ዘለኹ። ንዓናይ እንዶ ምሳይ ቁረስ። ኖ፣ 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 ኖ። ሕጂስ ኪድ ደኣ በለኒ። ስፔዛ ናይ ድኳን ከምጽእ እየ። ቻው። በቃ ሕራይ በል እስከ፣ ሕራይ። ሓንጣ፣ ብዛዕባ ስነ ምግባር ክትዋራዘ ጸኒሕካስ ባዕልኻ ካብ ስነ ምግባር ወጻኢ ትገብር? እንታይ ኣቢሰ? ኣብ ቅድሚ ሰብ ዓኽቱፍ ትብል? እንታይ ደኣ ክገብሮ ክውሕጦ? ካብ ዝገበርካ ምውሓጥ ምሓሸካ። ኣይ፣ መብርሂ ኸኣ ለባም ለባም ትበልናካ ስኢልካ ዘይከውን ኣይትዛረብ። ዘይከውን ዘይኮነስ ብዛዕባ ክኸውን ዝግብኦ ስነ ምግባር እየ ዝዛረብ ዘለኹ። ኦፋይ፣ ፈላጥ ኢኺ፣ ፈላጥ ኢኺ ተበልዋስ መጽሓፍ ሓጸበት። ኣንታ፣ ንስኻ ብዓብይኻስ ኣብነታዊ ስነ ምግባራዊ ኮይንካ ክውን ኢልካ ኣብ ስቱር ቦታ ጡፍ ትብል እምበር ኣብ ቅድሚ ሰብ ነውሪ። ነዞም ኣብ ፈቐዶ ጽርግያታትን ማርሻቤል ዓኽቱፍ ዝብሉ ክትመክርን ክትምዕድን እዩ ዝግብኣካ እምበር ባዕልኻ ክትጽየቕ። እቶም ኣብ ኣንጎሎ ዝሸኑን ዝደጉሑን ከ ደኣ እንታይ ክትብሎም ኢኻ? ኩልኹም ሓደ ዘይስነ ምግባራውያን ትበሃሉ። እዛ ዝገበርካያ ሕጅስ ጌጋ እያ። ዘዕበየና ክቡር ባህሊ ኣሎ። ኣሽንኳይ ዶ ኣብ ጎደና ኣብ ቅድሚ ሰብ ጡፍ ክትብል? ኣብ ገዛ እውን እኮ ድሕሪ መግቢ ኣፍካ ሃህ ኣቢልካ ዘይኮነ ብግናዕ ኢድካ ክውል ኣቢልካ መሳቕሳቕ ኢኻ ትጥቀም። በል ደሓን ድሕሪ ሕጂ ኣይትድገምን እያ መብሬ ሓወይ። ዋእ፣ ሓንጣ። እዋይ፣ ኣንታ እዛ ኣመል እዚኣ እንታይ ኢና ክንገብራ? ኣብ ሓመድ ክውል ኢልካ ትቐብሮ ወይ ከኣ ብሶፍት ተጠቂምካ ኣብ ጓሓፍ ተእትዎ። ኣታ እዚኣሲ ንዓኽታ ጥራይ ዘይኮነት ዋላ እዞም ኣብ መገዲ ርኢኻ ኣለኻ፣ በእዳዎም ፊጥ ኢሎም ኣብቲ መሬት ፋዕ ዘብልዎ ዋላ ንዕኦም እውን ምኽሪ ተድልዮም እዩ። ሓቅኻ እውን ኣበርና ብጥዑይ ስነ ምግባር ከዊልና ጽሩይ ሕብረተሰብን ጽርይቲ ከተማን ምህናጽ እዩ። ጽብቕቲ። ኣንታ እቲ ፍልጠት ጥራይ ዘይኮነሲ፣ ናይቲ ዓጫጭ ዋርድያ እኮ ኢኻ ኣረሲዕኻኒ። ከይደ በል፣ ከይደ በል። ኣንታ ሰብኣይ። መብሬ፣ ተመኺሩ ዘይሰምዕ ዓብዲ መዓስ ኮይነ? ሕጂ ደኣ ነብሰይ ተኣሪመ፣ ክጋገ ንዝረኣኽዎን ንዝረኸብክዎን ክምዕድ እየ። ከይደ፣ ከይደ። ኣብዚ እንታይ ደኣ ደንጊኺ መጺኺ? ኣቲ ሓንቲ ጉዳይ ነይራትኒ ብሓደ ቤት ጽሕፈት ከይደስ ኣይሰለጠንን ከማን መጺአ። እዩ ተኾይኑ ዳ ደይሰለጠኪ? እንታይ ሕቶ ትሓትያ ኣለኺ? እቲ ሓላፊ ዘይጸንሐ ኸውን። ዋ፣ ሓላፊ ደኣ ነይሩ እምበር። እሞ እቲ ቤት ጽሕፈት ድዩ ተዓጽዩ ጸኒሑ? እንታይ ገብረ ኢና ጀማዓት ልክር? እቲ ሓላፊ ኣሎ እንተ ኢላትካሲ ከመይ ገይሩ እቲ ኦፊስ ይዕጾ? ዋላ ኣብዚ ጎይስ ቀጥ ሓላፊ። እንድዒ፣ ዋላ ከምኡ ምሽ ኣለካ ትግምት ግን። ካብ ግምትን ሃለውለውንሲ ኣዛሚት ኣብዚ እንድያ ዘላ ክትዛረብ ዘይትገድፎ። ጽቡቕ ኣለኺ ሚኩ። ዋ፣ ኣታ ኣዛሚት ንገርና እንዶ፣ ተኾይኑ እዩ ደይሰለጠኪ? ብሰንኪ ሓደ ስነ ምግባር ዘይብሉ ዋርድያ። ዋ፣ ምስ ዋርድያ እንታይ ዘራኽብ ኣለኪ? ምስ መን ድዩ ነይሩ ጉዳይኪ? እሞ ናብ ጉዳየይ ንኸይኣቱ እንዲ ደኣ እሞ እቲ ህልኸኛ ዋርድያ፣ እቲ ሓላፊ ሰብ ከይተእትወለይ ኢሉኒ እንዳበለ ነዛ ምእታው ከልኪሉኒ ውዒሉ። ጠይብ፣ እቲ ሓላፊ ከምኡ ኢልዎ እንተኾነኸ? ኣልዕል ኣቢሉ። ዋ፣ ናይ ሰብ ጉዳያት ከፈጽም ኢሉ ካብ ገዝኡ ወጺኡስ ከመይ ገይሩ ከምኡ ክብሎ? ብግምት ዲኺ ወላ ኣረጋጊጽኪ ክትዛረቢ ዘለኺ? ምኽንያቱ ገለ ገለ ሓለፍቲ ኣብ ውሽጢ ኦፊሶም ኮይኑ ዝስራሕ ምስ ዝህልዎ ንዋርድያታት ከምኡ በሉ እናብልዎም እዮም። ኣብ ናይ ስራሕ ሰዓታት እሞ ድማ ንሰብ ጉዳይ መሊሱ ከምዚኣስ ኣይመስለንን። ኣታ እንታይ ኢኹም ብግምትን ብይመስለንን ትዛረቡ? ኣብ ዝተፈላለየ ኦፊሳት እኮ ዝተፈላለየ ፍጻመታት እዮም ዝፍጸሙ። ናይ ካልእ እኮ ዝፈልጦ ተዘይሃለወኒ ኣብቲ ዝኸድክዎ ቤት ጽሕፈት ግን እቲ ዋርድያ ንገሌና እቲ ሓላፊ ኣይትእትወለይ ኢሉኒ ክብል ከሎ ንገሊኦም ከ ዝርርብ ኣቢሉ እትዎም ነይሩ። እዚ ከምታ ክትብልዎ ኢኹም። እሞ ስለምንታይ ማዕረ ዘይትርእየና ዘይትብልዮ? ከምዛ ናይ ዓምና ዓይኒ ጌርካ ኣይትርኣየና፣ ብኽልተ ኣዒንትኻ ጠምተና። እሞ ከምኡ ተበልክዎ እንታይ ድዩ ኢሉኒ? እዚ ትማሊ መጺኡ ነይሩ ኢዶ፣ እዚ ቆጸራ ነይርዎ ኢዶ ዝብል ዕባራ ምስምስ ኢሉኒ። ንሄለን ግን ከምዚኣ ኣይምስበላን ነይሩ። እንታይ ማለትካ እዩ? ንዕባራ ሰብ ደኣ ዕባራ ምኽኒት እዩ ክቦ እምበር እንታይ ደኣ እሞ። ሳሚ፣ ሙምክን እቲ መሃያ ናቱ ደሞዝ ማለት እየ። ቁሩብ ውሒድዎ ክኸውን፣ ገሌታይ ናይ ሻሂ ድርቢ ዘይትብሉ። ነቲ መሰለይስ ገሌታት ሂበ ክረኽቦ ኣብ ዝብጻሕ በጽሕ እምበር ከምዚኢታት ፈጺመ እየ ዘይውዕል። ብራቮ ኣዙ። ኩሉ ሰብ ከም ናይ ኣዛሚት ተዝሓስብ ነይሩ፣ ንሳቶም ኣይምሓተቱን ኣይምተጸበዩን ከኣ። ሓቅኺ። ንሰባት ባዕልና ኢና ንጽይቖም። መታን ቀልጢፉ ክሰልጠና ኢልና ሕማቕ ነልምዶም እሞ፣ ነቲ መሰልና ብገንዘብ ክንዕድጎ ምስ ጀመርና፣ ንሳቶም ድማ ነቲ ምቕባል ከም መሰል ርእዮም ሃቡና ኣብሉና፣ ተዳ። ጉዳይካ ወዲእኻ ምስ ከድካ እኮ፣ ነቲ ዝተሓባበረካን ብስነ ስርዓት ተቐቢሉ ዘስተኣናገደካ ዋርድያ ዝብላዕ ይኹን ሻሂ እዩ ኣጋቢስካዮ ክትከይድ ወይ ድማ ዓቕምኻ ናይ ሻሂ ክትገድፈሉ እኮ ይጽላእን እዩ። ልክዕ ኣለኺ። ከምዚ ግበረለይ እሞ ከምዚ ክገብረልካ ኢሉ ንመሰልካ ኣብ ዋጋ ዕዳጋ ዘእትዎ ግን ኣብ ክንዲ ትህቦ ብሕጊ ጠቅል ከተብሎ እዩ ዘለካ። እዚ ቆልዓ ወዲ መን? ትምህርቲ ክንዲ ዝከታተልሲ ስለምንታይ ዕድሚኡ ዘየፍቅደሉ ስራሕ ተስርሖ ኣለኻ? እዚ ትሪኦ ዘለኻ መስኪናይ ኣቦኡ ኣላይ ስድራ ብሓደጋ ዝተጎድኦ ቆልዓ እዩ። መጻኢ ከይጽልምት ድማ ካብ ትምህርቱ ምስ ተፈደሰ ኣብዚ ሞያዊ ስልጠና ሓገዝ ይህቦ ኣለኹ። ኣነ ጽባሕ ንግሆ ካብዛ ዓለም እንተተፈልየኸ፣ ዕጫ ወደይ እንታይ ክኸውን እዩ? ስማዕ እስኪ ስኻ፣ ንተላ ዓርክናስ በይንኻ ከም ትፈልጦሲ ከይነገርካኒ በጺሕካ? ንዓናይ እንተበልካንስ እንታይ ትኸውን? ደይ ናይተን ዋጋ ናይተን ኣራንሺ እየ ዘካፍለካ። በጺሐየ ኢለካ። በጺሐየ ዝብል ቃል ካብ ኣፈይ ወጺኡ ውጽኣት ኮፍ ተብልካ። ምስ ደወልኩልካ ዶ ኣብ ከባቢ ሆስፒታል ኣለኹ ኢልካኒ? እሞ ኣብ ከባቢ ማለትሲ ኣትየ በጺሐየ ስምዕ። እሞ በጻሕካዮ። ኣይበጻሕክዎን። ከይሕሱ ግና ሓደ ካብ መልክዑ ጠባዩ፣ ካብ ጠባዩ ስነ ምግባሩ፣ ካብ ስነ ምግባሩ ኸኣ ኣስናኑ ዝኸፍእ ዋርድያ መሊስኒ። እንታይ ክገብር? ሕራይ ገበረካ። ኣይ ኢልካ። ንሱ ዘይኮነ ጸሎተይ ከም ትኽልከል ገይርካ። ዋይ ጸሎተይ! ኣታ ሰይጣን ዶ ጽሊ? ሰይጣንስ ይጽሊ? ስማዕ፣ ኣብኡ ምስ ኣተኹ፣ ኣብኡ በጺሐ ደዊለ ክጽውዓካ ሓሲበ፣ ግና ሓጢኣተይ ለኪምካ በል። እሱ እሞ ጽንሓልካ። እንታይ ኮይኑ እየ ከም ምእታው ከልኪልካ? ባዕሉ ፈልጥ፣ ኣብ ገመድ ሰቒሎም ቋንጣ ደኣ ግበርዎ እምበር፣ እቲ ዝተወልወለ ኣይነቐጸን እዩ ዝብል። ኣታ በዞም ዋርድያን በዞም ናይ ጽሬት ሰራሕተኛታትን እኮ ጠቕ ኢልና። ይህ ንስኻ ከ እንታይ ኾንካ? ኣንታ ኣነ እንታይ ዘይከውን፣ እንታይ ዘይከውን። ጽቡቕ ሽም ረኺብካሎም ኣለኻ። እታ ቋንጣ ደሃብ ነትልካ፣ እቲ ናይ ቀደም ሕማማ ደጊስዋ፣ ዝወልወልክዎ ሽቓቐይ ከይነቐጸ ረጊጽካለይ ኢላ ቅልጥ እያ ውዒላ። ሕራይ ገበረትካ። ዋ! ወይ፣ ንዓይ ዶ እቲ ዋርድያ ጽቡቕ ገበረካ ኣይበልካንን? እታ ንስኻስ ኣቲኻ እኳ። ኣንታ ኣነ እኮ ከም ከልቢ ውጻእ ባራ እኮ እየ ተባሂለ። ኣንታ ንስኻስ ካብ ትካል መንግስቲ እኳ። ኣንታ ኣነ እኮ ካብ ትካል ናይ ውልቀ ሰብ እኮ እየ ተሰጒገሉ ጸኒሐካ ዘለኹ። በዓልቲ ባጨጎራ ዑስማን፣ በዓልታ ነቐዝ ለምለም፣ ንሳቶም እንድዮም ልኢኾማ። ንሳቶም እውን ተበራርዮም ንሓደ ጉላ የብሎም። እሞ በዝን በትንሲ ኢድ ብኢድ ኲናት እዩ ነይሩ በለኒ። ደሓን፣ ካብ ዓማዊልካ ሰራሕተኛታትካ ዝበልጹኻ እንተኾይኖም፣ ትካልካ ንገድፈልካ። ኣበይ እሞ እንታ መህረፍ? ትካልካ። ስማዕ እስኪ፣ ኣነ ናትካ ቃል ሰሚዐ ኣለኹ፣ ናታቶም ቃል ከይሰማዕኩ ከመይ ኢለ እየ ክምልሰልካ ደሊኻ? ኣንታ ሓወይ፣ ሕማቕ ዶ ረኺብካ ኢልካ ክንዲ ምሳይ ትቑዝምሲ? ዋ፣ ኣነ ዶ ብዛዕባ እቲ ዋርድያ መጀመርያ ክሓቶ ኢለካ? ወይለይ፣ መብሬ ኸኣ መጺኡ። ይምጻእ፣ እንታይ እሞ መብሬ? መብሬ መን ድዩ? ዋ፣ መብሬ እኮ ካልኣይ ስሙ ስፓይደር ማን እዮም ዝብልዎ፣ ባ ንብሎ። ደሓን፣ ንኽልቴኹም ሳሬት ተዘየኾሊሰኩም ኣይኣነን እየ፣ መስማዕ። ግዳ፣ ውኻርያ እኮ ርኢኻ ኣንበሳ እንተሪኣ፣ ጭርዓ ደጒላ እያ ትሃድም። ኣንታ፣ ኣንታ፣ እንታይ ረኺብካ ኢኻ ክንዲ ዝስሓቕ? ኣንታ፣ መብሬ ስፓይደርማን መጺኡ ተበልኮስ ገዲፍኒ ጢጥ። ኣየ መስፍን፣ ካብ ዝሃድም ጉዳይ ጠባይ ዘየመሓይሽ። እንታይ ከመሓይሽ ዳ? ኣይክውለድ ከሎ እንዲኹም። ኣታ እዞም ዋርድያታት ከመይ ኢሎም እዮም ጸጊቦም ዘለዉ? ኣተጸግቡ ደኣ ገዝኦም ኮፍ ዘይብሉ። እርዳእኪ ድዩ? ዓበይቲ ሰብኡት እኮ እዮም ሰብ ዝሕልዉ ዘለዉ። ኣብ ዓለም ከኣ ሰብ ምሕላው እቲ ዝኸበደ ስራሕ እዩ። يا سلام يا جماعة الخير፣ ቴቶ ሎሚ ፍልጠት ይፈሶ ኣሎ ያኺ። መን ነጊርካ? ካበይ ኣምጺኻዮ ሓሳብ? ግድን ከኣ እምበር፣ መጻኢ እኮ ዋርድያ ምዃና ፈልጣ እዩ። ይኹን፣ ዋርድያ እሞ ስራሕ። ሄሉ፣ ስራሕ ዋርድያ ዲኺ ዋዛ ጌርክዮ? ከቢድ ሓላፍነት ዘሰክምን ብሓላፍነት ዘሕትትን ስራሕ እኮ እዩ። እወ፣ ይትረፍ ዶ ምስ ዝተፈላለየ መልክዕን ባህርያትን ዘለዎም ሰባት ኣንቺ መንቺ ክትብል ምውዓል፣ ምስ ደቅና ክንውዕል ከለና እኮ ንሕና ባዕልና ኢና ንፈልጦ። ስምዑኒ እንዶ፣ እንታይ እዮም ከዞም ኣብ መንግስታዊ ትካላት ዝሰርሑ ዋርድያታት እዚ ባህርያቶም ሓደ፣ ኣኪቦም ኮርስ ከም ዝሃብዎም ዓጭዓጫት፣ ውዑያት፣ ህልኸኛታት። ዋእ፣ ኣዙ፣ ንኹሉ እባ ኣሕፊሽ ኣቢልኪ ትንቀፍዮ። ክንደይ ዋርድያታት ከ ኣለዉ እኮ፣ ለባማት፣ ትሑታት፣ ምቕሉላት፣ ጥዑይ ስነ ምግባር ዘለዎም። ከምዞም ትብልዮም ዘለኹ እኮ ኣለዉ እንድዮም፣ ግን ከኣ ብቁጽሪ ኣዝዮም ውሑዳት። ብሰንኪ ንቑጽ ይነድድ ርሑስ ከም ዝበሃል ከኣ እቶም ጥዑያት ልኮም ኣለዉ። كلامك صح፣ ንዓይ እውን ዝበዝሐ ግዜ ከምኡ እዩ ዘጋጥመኒ። ስምዑ እንዶ፣ ቅድሚ ንዓኣቶም ምንቃፍና፣ ንሕናኸ ንዋርድያታት ዘለና ኣኽብሮትን ስነ ምግባርን ከመይ እዩ? ክንደይ ዲና ከም ሰብ ዘይንቆጽሮም? ደው ኢሎም ከለዉ ረጊጽናዮም ንሓልፍ? ዋላ ጸዊዖምና እዝኒ ዘይንገብረሎም? እዋ፣ ተዳኹም ኢኹም። ኣብ ምዕቡላት ሃገራት እኮ ኣብ ዝኾነ ቤት ጽሕፈት እቶም ዋርድያታት ኣዝዮም ክቡራት እዮም። ምኽንያቱ ኦፊሰርስ እታ ውስንቲ ኦፊሶምን ስርሖምን ጥራሕ እዮም ዝፈልጡ። ዋርድያታት ግን ዝኾነ ብኡ ዝሓልፍ ሰብን ነብሲ ወከፍ ሰራሕተኛ ናይታ ትካል እዮም ዝፈልጡ። ስምዑኒ እንዶ፣ እንታይ ደኣ እዮም ከ ኩላቶም ዋርድያታትሲ ኣረግቶት? ርኢኹም? ተተ ከማን ኣስተውዒልኩም። እዚ ስራሕ እዚ እኮ ናይ ድሕረ ጥሮታ ስራሕ እናኾነ እዩ ዝኸይድ ዘሎ። كلامك صح። ከምዚ ብዕድመ ዕብይ ዝበለ ጥሮታ ዝወጸ ሰብሲ፣ ኣብ ሓደ ትካል፣ ዓቢ ትካል ከኣኒ፣ እሞ ከኣ ከቢድ ንብረት ዘለዎ በትሪ ሒዝካ ምጻእ ኢሎምሲ ዋርድያ ቆጽርዎ። እዋ፣ ሓቅኻ እንዲኻ እሞ። ጥዑይ ደሞዝ ከይከፍሉ ኢሎም፣ ከይደፋእኻዮ ዝወድቕ ወዲ 80 ዓመት ዋርድያ ቆጺሮም፣ ንዋጋ ሚልዮናት ንብረት ኣብ ሓደጋ የውድቕዎ። ጽቡቕ ኣሎ። እዚ ትብልዎ ዘለኹም እኮ ኣሎ። እቲ ዝገርመኩምሲ፣ ካብ ሓደ ኖርማል ናይ መንግስቲ ቤት ጽሕፈት ጥሮታ ዝወጸ ሰብ፣ ኣብ ሓደ ዓቢ መኻዚኖስ ዋርድያ ይቑጸር። እሞ ኣብ መኻዚኖ ቆጺሮም ህይወቱ ኣብ ሓደጋ ካብ ዘውድቕዎ፣ ኣብቲ ዝሰርሓሉ ዝነበረ ቤት ጽሕፈት ኣብኡ ዋርድያ ዘይገብርዎ እስከ? ኤ፣ ተተ፣ እቲ ቤት ጽሕፈት ከኣ እኮ ዋጋ ቢልዮናት ዝኾነ ዶኩመንታት እዩ ዝሕዝ። ካብ ግደፍና እንዶ ንስኺ ከኣ። ኣብ ወጻኢ ሃገር እኮ እቶም ዋርድያ ዝሰርሑ እኮ ንኣሽቱ ቆልዑት እኮ እዮም። እዚ ቆላጽሙ ከም ክንዲ ገለ እዮም፣ ከምዚ ኢሎም እኮ እዮም። ዋይ፣ ተተ ኸኣ፣ መዓስ ደገ ምስ ከድካ ኢኻ እስከ ሕራይ ርኢኻዮም? ኢሂ፣ እንታይ ኾንኪ? ኣብ ፊልምታት ትርእዮ። ዳሕራይ ከኣ ኣብቲ ፊት ገዛና ከኣ እኳ ኤምባሲ እዩ። እቶም ኣብኡ ዝሰርሑ ቆላጽሙ ጽቡቕ መዓትን ስፖርተኛታት እኮ ዳሕራይ ከኣ ከምዚ ኢሎም። ወይ ኣንተ ተሽኮር፣ ኣቲ ነቶም ጋርድ እኮ እዩ። ኣቲ ጋርድ ማለት ትፈልጢ ዲኺ ብትግርኛ እንታይ ማለት እዩ? ጉንዲ እንታይ ማለት ድዩ? ጋርድ ማለት እኳ ዋርድያ ማለት እዩ። ፈሊጥካያ። ርኢኻ መብሬ፣ እዛ ትካል እንዳ ሰሓቕን እንዳ ደስታን እያ። ስለ ዘሐንቅቖም ንዓይ ረይ ከብሉኒ ከለዉ፣ ኩላተን ኣካላቶም ናብ ኣስናን እየን ዝቕየራ። ኢሉ። ብጣዕሚ ጽቡቕ። እሞ ተሐንቅቖም ተኾንካ ደኣ ብጣዕሚ እዮም ዝፈትዉኻ። ምፍታው ተበሉኻ ኸ? ይፈትዉኒ፣ እፈትዎም። የኽብሩኒ፣ ኣሐንቅቖም። ሕተቶም፣ ሕተቶም። እሞ እዚ ዓምኹም ዝብሎ ዘሎ ሓቂ እዩ? እወ፣ ዳርጋ ሓቂ እዩ። ብጣዕሚ ኢና ንፈትዎ። እወ፣ ሓቂ እዩ። ሓቂ እዩ። እሞ ሞባይልኩም ሓንሳብ ዶ ትቡኒ? ሞባይል? ደሓን፣ ከፊትኩም ሃቡኒ። ኦይ፣ ከመይ ከ? እንታይ ገዛ ቀይርካ ዋላ ብዙ ስራሕ ጀሚርካ? ኣይኮነን። ኢንሹራንስ መድሕን ብሽክለታ ውዕል ክኣቱ ጸኒሐ። ብርሃነ ብሽክለታ ኣለካ ድዩ? በል ሕዝ ከረዳእካ። እዚ ዝኾነ ሰብ መድሕን ክኣትዎ ዝኽእል ውዕል። ዋላ ብሽክለታ ዘይውንን? እወ፣ ዓሚል ብሽክለታ ይወንን ኣይወንን፣ ብሽክለታ እናዘወረ ኣብ ልዕሊ ሰብን ንብረትን ሓደጋ ምስ ዝፍጽም፣ ኢንሹራንስ ከከም ደረጃ ናይቲ ዕንወት ንግዳያት ካሕሳ ይኸፍል። ከመይ ዝውዕል እስከ ብርሃለይ? ሓደ ዓሚል ዓመታዊ ናይ 60 ናቕፋ ውዕል ምስ ዝኣቱ፣ እሞ ድማ ኣብ ልዕሊ ሰብ ሓደጋ ምስ ዘውርድ፣ ኢንሹራንስ ከከም ደረጃ ናይቲ ሓደጋ ንግዳይ ስጋብ 50,000 ናቕፋ ካሕሳ ይኸፍል። እምባእ። ካልእ እውን ኣሎ። ዓሚል ዓመታዊ ናይ 100 ናቕፋ ውዕል ምስ ዝኣቱ፣ ኣብ ልዕሊ ሰብ ናይ ሞት ሓደጋ ምስ ዘውርድ፣ ኢንሹራንስ ክሳብ 100,000 ናቕፋ ንስድራ ቤት መዋቲ ይኽሕስ። እንታይ ትብል ኣለኻ? ካልእ እውን ኣሎ። ሓደ ዓሚል ብሽክለታ እናዘወረ ኣብ ልዕሊ ንብረት ዕንወት ምስ ዘውርድ፣ ዓሚል ዓመታዊ ናይ 60 ናቕፋ ውዕል ምስ ዝህልዎ፣ ኢንሹራንስ ከከም ደረጃ ናይቲ ዕንወት ንግዳያት ክሳብ 25,000 ናቕፋ ዝበጽሕ ካሕሳ ይኸፍል። ዓመታዊ ናይ 100 ናቕፋ ውዕል ምስ ዝህልዎ ሓደጋ ምስ ዝፍጽምከ? ኢንሹራንስ ክሳብ 50,000 ናቕፋ ንወነንቲ ንብረት ይኽሕስ። ብርሃነ፣ ልክዕ ከም ሽምካ ኣብሪህካለይ። እዚ ዝነገርካኒ ቅሳነትን ሩፍታን እዩ ዝፈጥር። ኣነ ኸኣ ከይወዓልኩ ከይሓደርኩ ናይ ብሽክለታ ኢንሹራንስ ክኣቱ እየ። ሽኩረን። በዚ ኣጋጣሚ፣ ሃገራዊ ኮርፖሬሽን መድሕን ኤርትራ ንኹሎም ሰብ ብሽክለታ ተጠቐምቲ እዚ ውዕል መድሕን ክኾኑ ብኣኽብሮት ይዕድም። ንዝያዳ ሓበሬታ፣ ኣብ ማእከላይ ቤት ጽሕፈትና ብኣካል ብምምጻእ ወይ ብቁጽሪ ስልኪ 12 30 00 ወይ 12 02 84 ብምድዋል ተወከሱና። ሃገራዊ ኮርፖሬሽን መድሕን ኤርትራ። እሞ ሓንጣል፣ እስከ እዞም ደቅኻ ኣብ ሞባይሎም እንታይ ኢሎም ቅጽል ዝህቡኻ ሕጂ በብሓደ ክንርኢ ኢና። እዚኣ ናይ ሚካል እያ፣ ማይ ኣንክል፣ ሓወቦይ ማለት እዩ። ርኢኻ ኢለካ እንድየ፣ ንሰብ ናቱ ኢኻ ትብሎ። ሓንጣል ጠማዕ። እዚኣ እውን ሓንጣል ስሱዕ። እዚኣ ድማ ሓንጣል ጭብ። እዚኣ እውን ሓንጣል ሓውላል እያ ትብል። ኣታ፣ ኣታ፣ ኣነስ ከምዚ ትብልዎ ዘለኹም እዩ፣ ንዓይስ ብኸምዚ ኢኹም ትገልጹኒ? ስማዕ መብሬ፣ ኣነ ኩላቶም ኣብ ኮንታክተይ ዝሰፈሩ ርኢኻ ኣለኻ፣ በቲ ናይ ባህርያቶምን ጠባያቶም ቅጽል እየ መዝጊበዮም ዘለኹ። ሓንጣል፣ ብዛዕባ ኣመዘጋግባ ሞባይል ዝበልካኒ ረሲዕካዮ ዲኻ? ንስኻ ብዓቢኻ ከምኡ ዝገበርካ፣ ንሶም ግዳይ ንኣሽቱ እንድዮም። ንሰብ ተሃብካዮ ናቱ፣ ሰብ ሕጎስ ክርስቶስ ፈቱ ዝበልካዮ እባ ዘክር። እዚ ግን፣ እንድዒ፣ ንስኻ እምበር ሰብ ኣይፈቱ፣ ክርስቶስ እሞ ይጉሀ ከማን። ብጣዕሚ ኢና ተጋጊና። ክንጽሕፎ ከለና ቀሊል ኮይኑ ዝስምዓና ዝነበረሲ፣ ለካ ከቢድ እዩ። ኣህ፣ ኣይ ኣነ ሓንጣል። ሓንጣል፣ እስከ ሞባይልካ ሓንሳብ ሃበኒ። ከፊትካ። ኣይ፣ ኣሁን ናትና መርምሮ ኢኻ። ተተ ዓሻ። ሄለን ፈዛው። ዑስማን ኣቡ ሽጣራ። ኣዛሚት ምጹ። ለለ ጽኪ። ርኢኻ ሓንጣል፣ ሰብ ዝዘርኦ እዩ ዝዓጽድ። ዓባይ በጊዕ ዕያውንታ ሒዛ ትጠፍእ ዝበሃል ከምዚ እዩ። ስለዚ ኩልኻትኩም እዚ ጌርኩሞ ዝጸናሕኩም ካብ ስነ ምግባር ወጻኢ እዩ። ብዙሓት ሰባት ብኸምዚ ተባቲኾም፣ ተባኢሶም፣ ተቓይሞምን እዮም። ስለዚ ሃየ ቀልጢፍኩም ኣርሙ። ወላሂ መብራህቱ፣ ንሕና ቀሊል ዝመስለና ላኪን ዓቢ ካብ ስነ ምግባር ወጻኢ ጌጋ ኢና ፈጺምና ጸኒሕና። ስለቲ ዝሃብካና ድማ ምኽሪ የመስግነካ። ሹክራን። ዝያዳ ኩላቶም ኣነ እየ ዘመስግነካ። ሕጂ እዞም ደቀይ፣ ሃየ ሞባይልና ንዐሪ። ኣራይ፣ እስከ ናይ ሓንጣል እንታይ ኢልኩም ኢኹም ክትምዝግብዎ? ዓምና ሓንጣል። ንስኻኸ ካብ ሕጂ እኒኦ እንታይ ቅጽል ኢኻ ክትጥቀም? ዋዕ! ኣነ ዶ? ለለ፣ ኣዙ፣ ሄሉ ጓለይ፣ ንዑስማንን ተተን ድማ ወደይ። ንመስፍንከ? ንዕኡ ኣይቅይረሉን እየ። እሂ። ንሱ ጠባዩ ክሳብ ዘይቀየረ ከማይ ኢላ እያ ትቕጽል።